ኣምሲኹም ዝኸበርኩም ተኸታተልቲ፣ ንሎሚ ሶኒ 13 ግንቦት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ኣብ ዝሓለፈ ናይ ናጽነት ዓመታት ኣብ ዝርግሐን ምዕባለን ኣገልግሎት ጥዕና ዓብዪ ገስጋስ ከም ተመዝገበ ተሓቢሩ። ጨንፈር ትምህርቲ ዞባ ዓንሰባ ንተምሃሮ፣ መምህራንን ወለድን ማእከል ዝገበረ ዓውደ ዘተ ወዲቡ። ፌስቲቫል ተምሃሮ ዞባ ደቡብ ኣብ ስታድዮም መንደፈራ ብውዕዉዕ መንፈስ ተዛዚሙ። ሰራዊት እስራኤል ኣብ ራፋሕ ዘካይዶ ደብዳብ ብዝሓየለ መልክዑ ኣብ ዝቐጸለሉ፣ ነበርቲ ክጉዕዙ ተወሳኺ ትእዛዝ ኣመሓላሊፉ። ኣብ ሞዛምቢክ ዝንቀሳቐሱ ዕጡቓት ጉጅለታት ኣብ ሰሜናዊ ሸነኽ እታ ሃገር ንዘካየድዎ መጥቃዕትታት ከም ዘዛይዱ ተቓሊሑ። መንግስቲ ፊሊፒንስ ሰላምን ጸጥታን ዘቐድም ስጉምቲ ክወስድን ካብ ዘይሓላፍነታዊ መግለጺታት ክቑጠብን ቻይና ጸዊዓ። ኣብ ዝሓለፈ ናይ ናጽነት ዓመታት ኣገልግሎት ጥዕና ብስፍሓትን ዓይነትን ንምምዕባል ብዝተገብረ ገዚፍ ወፍሪ ኣብ ምንካይ መጠን ሞት ናጽላታትን ህጻናትን፣ ሸፈነ ክታበት ሕርሲ ኣብ ትካላት ጥዕና፣ ምክልኻል ተመሓላለፍቲ ሕማማትን ፍወሳ ዘይተመሓላለፍቲ ሕማማትን ርኡይ ምዕባለ ተመዝጊቡ እዩ። ብዛዕባ እዚ ጋዜጠኛ ሳሙኤል ሃብተ ሚካኤል ዘዳለዎ ዜናዊ ጸብጻብ ኣሎ። ዳናይት ገብረ ህይወት ከተቕርቦ እያ። ሚኒስትሪ ጥዕና ብቕዓቱ ዝተረጋገጸ ምዕሩይ ኣገልግሎት ጥዕና ንምስፋሕ ከካይዶ ንዝጸንሕ ጻዕሪ ብዝበለጸ ንምድራዕ፣ ሳልሳይ ሃገራዊ ገምጋም ፖሊሲ ጥዕና ብምክያድ፣ ካብ 2022 ክሳብ 2026 ዝዝርጋሕ ሳልሳይ ፕሮግራም ልምዓት ኣገልግሎት ጥዕና ኣማዕቢሉ ብዕቱብ ይነጥፍ ኣሎ። ዛጊት ብዝተሰላሰለ ዕማማት ኣብ ፈለማ ዓመታት ናጽነት 153 ካብ 1000 ዝነበረ መጠን ሞት ናጽላታት ኣብ 2022 ናብ 37፣ ሞት ትሕቲ 5 ዓመት ዝዕድሚኦም ህጻናት ድማ ብ76 ሚእታዊት ከም ዝነከየ ሰነዳት ሚኒስትሪ የነጽር። ኣብ ህጻናት ስንክልናን ሞትን ዘስዕቡ ሕማማት ንምክልኻልን ንምውጋድን ብዝትግበር ስሩዕ መደባት ክታበት እውን ኤርትራ ኣብ ዝሓለፈ 20 ዓመታት ንኻልኦት ኣብነት ዝኸውን ገስጋስ ከተመዝግብ እንከላ፣ ሸፈነ ስሩዕ ክታበት 98 ሚእታዊት በጺሑ ኣሎ። ብዘይካዚ ኣብ 1991 6 ሚእታዊት ጥራይ ዝነበረ መጠን ኣብ ትካላት ጥዕና ዝሓርሳ ኣዴታት ኣብ 2023 ናብ 83.7 ሚእታዊት ከም ዝበረኸ ይፍለጥ። ንትሕተ ቅርጺ ብዝምልከት ድማ ኣብ ፈለማ ናጽነት ኣብ መላእ ሃገር 93 ዝነበረ ቁጽሪ ትካላት ጥዕና ክሳብ መወዳእታ 2023 ብዝተተግበረ ገዚፍ ወፍሪ ኣስታት ኣርባዕተ ዕጽፊ ብምዕባይ ናብ 347 ክብ ከም ዝበለ፣ ከም ውጽኢቱ 70 ሚእታዊት ካብ ህዝቢ ኤርትራ ኣብ ውሽጢ 5 ኪሎ ሜተር ብስማዊ ክፍሊት ብቑዕ ኣገልግሎት ጥዕና ይረክብ ከም ዘሎ እቲ ሰነዳት ይሕብር። እዚ ከምዚ ኢሉ እንከሎ፣ ተመሓላለፍቲ ሕማማት ብምክልኻል ሳዕቤናቶም ንምግታእ ብዝተተግበረ መደባት፣ ቅድሚ 25 ዓመታት 405 ዝነበረ ብሕማም ዓሶ ዝስዕብ መጠን ሞት ኣብ 2023 ናብ ሓሙሽተ ከም ዝወረደ፣ ኣብ ዓባይ ሳዕልን HIV ኤድስን እውን ርኡይ ገስጋስ ከም እተመዝገበ ክፍለጥ ተኻኢሉ ኣሎ። ከም ውጽኢት ናይዚ፣ ኣብ ዝሓለፈ ዓመታት ናጽነት ኣብ መዳይ ጥዕና ብዝተተግበረ ገዚፍ ወፍርን ዝምዝገብ ዘሎ ምዕባለን ካልእ ረቋሒታትን፣ ገምጋም ዕምሪ ኣብ ኤርትራ ካብቲ ኣብ 1991 ዝነበሮ 20 ዓመት ወሰኽ ብምርኣይ፣ 68 ዓመት በጺሑ ኣሎ። ብጨንፈር ትምህርቲ ዞባ ዓንሰባ ዝተወደበ ንተምሃሮ 11 ክፍሊ ወለድን መምህራንን ማእከል ዝገበረ ዓውደ ዘተ ኣብ ኩለን ዞባታት ተኻይዱ። ኣብቲ ብሓላፊ ጨንፈር ናይቲ፣ ይቕሬታ፣ ኣብቲ ብሓላፊ ናይቲ ጨንፈር መምህር ክፍላይ ዓንደ ሚካኤልን ሓላፊ ኣሃዱ ካልኣይ ደረጃ ኣብያተ ትምህርቲ መምህር ተኽለ ሰንበት ዘርኣይን ዝተመርሐ ዘተ፣ ሚስጥር ዕዉት ተማሃራይ፣ ተማሃሮ ካልኣይ ደረጃ ክላበስዎ ዘለዎም ክብርታት፣ ከምኡውን ውጽኢት ኣብ ሳዋ ዝተገብረ ናይ ሞዴል መርመራ ብምግላጽ፣ ድኻማት ንምእላይ፣ ብልጫታት ንምዕቃብ ዝዓለመ እዩ ነይሩ። መምህር ተኽለ ሰንበት ዘርኣይ ኣብ ዝሃቦ መግለጺ፣ ሎሚ ዓመት ኣብ መበል 37 ዙርያ ንሳዋ ዝወርዱ ተማሃሮ ግዜኦም ብግቡእ ተጠቒሞም ኣብ ትምህርቲ ዘተኮረ ጽፉፍ ምድላዋት ክገብሩ፣ መምህራን ኣተኩሮ ዘድልዮም መዳያት ብዕምቆት ብምፍታሽ ብመልክዕ መርመራን ድግማን ኣበርክቶኦም ከዕብዩ፣ ወለድን ኮሚቴ ወለድን ድማ ተርኦም ኣብ ምምሕያሽ ብቕዓት ትምህርቲ ከብ ከብሉ ተላብዩ። ምትሓትን ምልዓልን ውጽኢት ንሓደ ወገን ጥራይ ዝምልከት ኣይኮነን ዝበለ መምህር ተኽለ ሰንበት፣ ራእይ ዘለዎ ተማሃራይ ብውጥን ዝምራሕ ብቑዕ መምህር፣ ከምኡውን ምክትታልን ምእላይን ወለዲ ዘጣመረ ብምዃኑ ብውህደት ክዕየ ኣዘኻኺሩ። ተሳተፍቲ ብወገኖም ከምዚ ዝበለ ዘተ ኣብ ክንዲ ድኻማት ክረአ እንከሎ ዝውደብ ቀጻልነት ክህልዎ፣ መምህራን ኣብ ምምሕያሽ ብቕዓት ኣበርቲዖም ክሰርሑ፣ ሕጽረት ኣብያተ ትምህርቲ ተለልዩ ፍታሕ ክናደየሉ፣ ወለዲ ኣብ ምክትታል ደቆም ዕቱባት ክኾኑ፣ ሕጽረት ቤት ፈተነን ዘመናዊ መምሃሪ ቀረባትን ቆላሕታ ክግበረሉ፣ ከምኡውን ዲጂታላዊ ቤት ንባብ ብሰፊሑ ክተኣታቶ ዝብልን ካልእን ርእይቶታትን ለበዋታትን ኣቕሪቦም። ኣብ ዞባ ዓንሰባ ቅድሚ ናጽነት ሓንቲ ናይ ካልኣይ ደረጃ ቤት ትምህርቲ ጥራይ ዝነበረት፣ ኣብዚ እዋን እዚ እቲ ቁጽሪ ናብ 23 ክብ ከም ዝበለ ይፍለጥ። ኣብ ምምሕዳር ከባቢ ድርፎ ንኡስ ዞባ ኣኽርያ ብምትሕብባር ኮምን ሓይልታት ምክልኻልን ደገፍ መንግስትን ምስራሕ ሓዳስ ዲጋን ምጽጋን ናይ ሓመድ ጽርግያን ዘጠቓልል ልምዓታዊ ስራሓት ይሰላሰል ኣሎ። እታ 65 ሜትሮ ንውሓት፣ 11 ሜትሮ ብራኸን ልዕሊ 10 ሜትሮ ጎንን ዘለዋ ዲጋ፣ 200,000 ሜትሮ ኩቦ ናይ ምሓዝ ዓቕሚ ክህልዋ እያ። ነቲ ፕሮጀክት ዝከታተል ዘሎ ኢንጂነር ከሰተ ገብረ ገርግሽ ኣብ ዝሃቦ ሓበሬታ፣ እቲ ስራሕ ምስ ተዛዘመ ጸገም ዝስተ ማይ ኣብ ምቅላል፣ ትሕተ ባይታዊ ማይ ብምህብታም፣ ልምዓት ጀራዲን ኣብ ምምዕባል፣ ከምኡውን ንዝፈረየ ኣሕምልትን ፍረታትን ብእዋኑ ናብ ዕዳጋ ኣብ ምቕራብ ልዑል ኣስተዋጽኦ ከም ዝህልዎ ሓቢሩ። ኣመሓዳሪ ከባቢ ድርፎ ኣቶ ዑመር ኢብራሂም ብወገኑ፣ ብመንግስቲ ንዝግበረሎም ዘሎ ደገፍ ብምምስጋን፣ ነበርቲ ረብሓታት ናይቲ ዝሰላሰል ዘሎ ስራሕ ተገንዚቦም ተሳታፍነቶም ከም ዘዕዝዙ ኣረጋጊጹ። ነበርቲ ብወገኖም፣ ነቲ ሕጽረት ማይን ኣገልግሎት መጓዓዝያን ንምቅላል ዝካየድ ዘሎ ዕማም ኣብቲ ዝተወጠነሉ ግዜ ንምዝዛም፣ ካብኣቶም ዝሕተት ከም ዘማልኡ ብምሕባር፣ ኩባንያ መጓዓዝያ ሓራት ኣውቶቡስ ክምድበሎም ተላብዮም። ልዕሊ 1000 ተምሃሮ ዝተሳተፍዎ ፌስቲቫል ተምሃሮ ዞባ ደቡብ ኣብ ስታድዮም መንደፈራ ብውዑይ መንፈስ ተዛዚሙ። ወኪል ኤሪና ሸዊት ገብረ ብርሃን ንዝለኣኸቶ ዜናዊ ጸብጻብ እልታ ሃብተ ማርያም ከተቕርቦ እያ። ብምኽንያት ጽምብል ናጽነት ዝተወደበ ባህላውን ስፖርታውን ውድድራት ዝሓቖፈ ፌስቲቫል ተምሃሮ ዞባ ደቡብ፣ ፌስቲቫል ተምሃሮ ንሃገራዊ ጥምረት ብዝብል ቴማ ካብ 10 ክሳብ 12 ግንቦት ኣብ ስታድዮም መንደፈራ ብውዕዉዕ መንፈስ ተዛዚሙ። እቲ ልዕሊ 1250 ተምሃሮ ዝተሳተፍዎ ፌስቲቫል፣ ውድድራት ስፖርት፣ ሓፈሻዊ ፍልጠት፣ ስእሊ፣ ቅብኣ፣ ምህዞን ሰንዓን፣ ክትዕ፣ ድራማን ሙዚቃን ዘጠቓለለ እዩ ነይሩ። ኣብቲ መዛዘሚ ስነ ስርዓት፣ ሓላፊ ጨንፈር ትምህርቲ ዞባ ደቡብ መምህር ሃብተዝጊ ኪዳነ ኣብ ዘስምዖ ቃል፣ እቲ ፌስቲቫል ኣብ ምዕቃብ ባህልን መንነትን፣ ከምኡውን ምምልማል ንዞባን ሃገርን ዘጸውዕ መንእሰያት ስፖርታውያን ዓቢ ግደ ከም ዘለዎ ብምጥቃስ፣ ተምሃሮ ንዘርኣይዎ ልዑል ናይ ተወዳዳርነት መንፈስ መጒሱ። ሓላፊ ኣሃዱ ስፖርት፣ ባህልን ጥዕናን መምህር ጽገ ሃብተዝጊ ብወገኑ፣ እዚ ካብ ቤት ትምህርቲ ጀሚሩ ክካየድ ዝጸንሐ መደብ፣ ንጸጋታትን ትሕተ ቅርጽን ኣብያተ ትምህርቲ ኣብ ግምት ዘእተወ ምዃኑ ብምግላጽ፣ መማህራን ኣለይትን ነቲ መደብ ንምዕዋት ንዘካይድዎ ጻዕሪ ኣመስጊኑ። ኣብ መዛዘሚ ንዕዉታት ተምሃሮ ኣብያተ ትምህርትን ገንዘብን ዕጥቅን ዋናጩን ዘጠቓለለ ሽልማት ተዓዲሎም። እዚ ከምዚ ኢሉ እንከሎ፣ ብ10 ግንቦት ዝተኸፍተ ቅነ ስፖርት ተምሃሮ ዞባ ደቡብ፣ ብ12 ግንቦት ንዕዉታት ብምሽላም ተዛዚሙ። እዚ ኣስታት 400 ስፖርተኛታት ዝተሳተፍዎን ብኣሽሓት ዝቑጸሩ ኣፍቀርቲ ስፖርት ዝተዓዘብዎን ቅነ፣ 12 ንኡስ ዞባታት ኣብ ኣርባዕተ ምድብ ተኸፊለን ካብ ዘካየደኦ ውድድር፣ ብሉጻት ዝኾና ኣብያተ ትምህርቲ ዝተሳተፍኦ እዩ ነይሩ። ለፍክርና ሳሕ ሕነኖስና ለሕርያና ሳሕ ሕነኖስና ኣባሬና ግድም ፀሓይና ፈግረት ብሻራትና ውቲር ስድት ሓልፈት ኣሰናይና በሊን ትስነት። ከም ኣብ ስልትን ልምዓትን ብስፖርት ንሰልጥን ብዝብል ቴማ ንልዕሊ ክልተ ዋርሕ ዝቐጸለ መበል 17 ስፖርታዊ ቅነ እዚ ምብራቕ ብ12 ግንቦት ኣብ ስታድየም ዓሰብ ብዝተኻየደ ስነ ስርዓት ብልዑል ድምቀት ተዛዚሙ። እቲ ስነ ስርዓት ጋንታታት ብዘካየዶ ሰልፍን ጉጅለ ባህሊ ንስሪ ናይ እዚ ምብራቕ ብዘቕረበቶ ስነ ጥበባዊ መሰናድኦን ማዕሪጉ ነይሩ። ሓላፊ ስታፍ ሓበሬታን ጎስጓስን እዚ ምብራቕ ኣቶ ሃብቶም ተስፋ ማርያም ኣብ ዘቕረቦ ጸብጻብ፣ ኣብቲ ሓያል ተወዳዳርነትን ብሉጽ ስፖርታዊ ስነ ምግባርን ዝተንጸባረቐሉ ቅነ ልዕሊ 1000 ስፖርታውያን ብቐጥታ ክሳተፉ እንከለዉ፣ ብኣሽሓት ዝቑጸሩ ኣባላት ሰራዊትን ህዝብን ከም ተዓዘብዎ ገሊጹ። ሎሚ ዓመት ዝተኣታተዉ ውድድር ቅድድም ብሽክለታን ኩዕሶ ሰኪዐትን ሓያል ወኒ ዝቐስቀሱን ተወዳዳሪ ብቕዓት ዝተንጸባረቐሎምን ከም ዝነበሩ ብምብራህ ድማ፣ እቲ ቅነ ክዕወት ደገፍ ንዝገበሩ ኣካላት ኣመስጊኑ። ኣዛዚ እዚ ምብራቕ ብሪጋደር ጀነራል ኣብርሃም ዓንዶም ኣብ ዘስምዖ መዛዘሚ ቃል፣ ስፖርታዊ ንጥፈታት ካብቲ ፖለቲካዊ፣ ኣካዳሚያዊ፣ ቁጠባውን ወተሃደራውን ዓቕሚ ንምጉልባት ዝካየድ ጻዕሪ ተፈልዩ ዝረአ ከም ዘይኮነ ብምጥቃስ፣ ብትሕዝቶ ዝያዳ ንምስፍሑን ንምምዕባሉን ክስራሕ ኣዘኻኺሩ። ኣብ መወዳእታ ጋንታ ሜራስ ሻምፒዮን ግጥማት ኩዕሶ እግሪ ክትከውን እንከላ፣ ጋንታ ድራጎን ድማ ጎብለል ናይቲ ስፖርታዊ ቅነ ብምዃን ተሸሊመን። ኣብቲ ኣጋጣሚ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ዝርከቦም ሰበ ስልጣንን ኣዘዝቲ ሰራዊትን ተረኺቦም ነይሮም። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ሰራዊት እስራኤል ኣብ ራፋሕ ደቡባዊ ወሰናስን ቃዛ ዘካየዶ ዘሎ ደብዳብ ብዝሓየለ መልክዑ ኣብ ዝቐጸለሉ፣ ነበርቲ ካብቲ ከባቢ ክጉዕዙ ብ12 ግንቦት ትእዛዝ ተመሓላሊፉ። እስራኤል ነዚ ትእዛዝ እዚ ትህብ ዘላ ጎኒ ጎኒ እቲ ብኣጋር ሰራዊት፣ ታንክታትን ድሩዓት መካይንን ዝጀመረቶ ስርሒት፣ ነቲ ምስ ግብጺ ዘራኽብ መስመር ራፋሕ ብምዕጻዋ ዝተፈጥረ ሰብኣዊ ቅልውላው እናበረኸ ኣብ ዝመጻሉ ዘሎ እዋን እዩ። ኣብ ዝሓለፈ ሳልስቲ ልዕሊ 110,000 ፍልስጤማውያን ካብ ራፋሕ ከም ዝገዓዙ ዝጠቐሱ ጸብጻባት ሕቡራት ሃገራት፣ ዝካየድ ዘሎ ደብዳብ ንሕጽረት መግቢ፣ ማይን ካልእ መሰረታዊ ጠለባትን ኣጋዲድዎ ከም ዘሎ ኣረዲኦም። ኣብቲ ልዕሊ 1.5 ሚልዮን ፍልስጤማውያን ዝተዓቕብሉ ራፋሕ ዝካየድ ዘሎ ደብዳብ ደው ክብል ዝቐርብ ዘሎ ኣህጉራዊ ጻውዒት ዛጊት ካብ መንግስቲ እስራኤል ተቐባልነት ከም ዘይረኸበ ዝሕብሩ ጸብጻባት፣ ሓያሎ ሃገራት ኣብ ልዕሊ እስራኤል ጸቕጢ ንምፍጣር ዝዓለመ ስጉምቲ ክወስዳ ኣገዲድወን ከም ዘሎ ይሕብሩ። ሪፓብሊክ ደቡብ ኣፍሪቃ ኣብ ኣህጉራዊ ቤት ፍርዲ ኣብ ልዕሊ መንግስቲ እስራኤል ንዝመስረተቶ ክሲ ህልቂት ፍልስጤማውያን ኣብ ቃዛ፣ መንግስቲ ግብጺ ብወግዒ ከም ዝድግፎ ብ12 ግንቦት ኣፍሊጡ። ስጉምቲ ግብጺ ኣብ ልዕሊ እስራኤል ዲፕሎማስያዊ ጸቕጢ ዝፈጥር እኳ እንተኾነ፣ ነቲ ግብጺ ከም መንጎኛ ብምዃን ከተካይዶ ዝጸንሐት ዘተ ሰላም እስራኤልን ሓማስን ግን ብኣሉታ ክጸልዎ ከም ዝኽእል ምስቲ ጉዳይ ቅርበት ዘለዎም ይሕብሩ። ዛጊት ቱርኪ፣ ማሌዥያ፣ ዮርዳኖስ፣ ቦሊቪያ፣ ማልዲቭስ፣ ናሚብያ፣ ፓኪስታን፣ ቬኔዙዌላ፣ ኮሎምቢያን ብራዚልን ንክሲ ደቡብ ኣፍሪቃ ብወግዒ ደጊፈን ኣለዋ። ኣብ ሞዛምቢክ ዝንቀሳቐሱ ዕጡቓት ጉጅለታት ኣብ ዝሓለፈ ሳልስቲ ኣብ ሰሜናዊ ሸነኽ እታ ሃገር ንዘካየድዎ መጥቃዕትታት ከም ዘዛየድዎ ተሓቢሩ። ፕሬዚደንት ፊሊፔ ኒዩሲ ብ12 ግንቦት ኣብ ዝሃቦ መግለጺ፣ ሰራዊት ሃገሩ ኣብቲ ብዕቑር ጸጋታት ባህርያዊ ጋዝ ሃብታም ዝኾነ ሰሜናዊ ዞባ ካቦ ዴሌንጎ ጥሩፋት ዕጡቓት ጉጅለታት ንዝፈነዎ መጥቃዕቲ ኣብ ትሕቲ ቁጽጽር ንምውዓል ተዋፊሩ ከም ዘሎ ገሊጹ። እቲ ብ10 ግንቦት ዝጀመረ መጥቃዕቲ ኣብ ዝሓለፈ ቀረባ ዓመታት ኣብቲ ዞባ ካብ ዝተኻየደ እቲ ዝሓየለ ምዃኑ ተሓቢሩ። ዕጡቓት ጉጅለታት ኣብ 2017 ኣብቲ ዞባ ንዘካየድዎ መጥቃዕትታት ንምብዳህ ሩዋንዳን ደቡብ ኣፍሪቃን ሰራዊት እኳ እንተለኣኻ፣ ዛጊት ዝጥቀስ ዓወት ከም ዘይተረኽበ እዩ ዝግለጽ። ኣብቲ ዞባ ካብ ምጅማር ናይዚ ዓመት እዚ ኣትሒዙ ገርጊሩ ከም ዘሎ ዝግለጽ ዕጥቃዊ ግጭት ዝፈጠሮ ጸጥታዊ ስግኣት ልዕሊ 100,000 ሰባት ከም ተመዛበሉ ጸብጻባት ሕቡራት ሃገራት የነጽሩ። ኣብ መብዛሕትኡ ክፋል ኣህጉር ኣፍሪቃ ግዳማዊ ምትእትታው ቀንዲ ጠንቂ ምጭጫሕ ሽበራውያንን ዕጡቓት ጉጅለታትን ግጭትን ከም ዝኾነ እዩ ዝሕበር። ብጉዳይ ባሕሪ ደቡብ ቻይና ኣብ መንጎአን ዝተፈጥረ ዘይምቅዳው እናኸረረ ምምጽኡ ኣብ ዝጋላሓሉ ዘሎ እዋን፣ ፊሊፒንስን ንሰላምን ጸጥታን ናይቲ ዞባ ዘቐድም ስጉምቲ ክትወስድን ዘይሓላፍነታዊ መግለጺታት ካብ ምሃብ ክትቁጠብን ህዝባዊት ሪፓብሊክ ቻይና ጸዊዓ። መንግስቲ ቻይና ነዚ ዝሓበረ ኣብቲ ንክልቲአን ሃገራት ዘከራኽር ክፋልቲ ስትራቴጂያዊ ማያት ቻይና ሰብ ሰርሖ ደሴት ከም ዝሃነጸት መንግስቲ ፊሊፒንስ ብ11 ግንቦት ድሕሪ ምኽሳስ እዩ። ኣፈኛ ሚኒስትሪ ጉዳያት ወጻኢ ቻይና ብ13 ግንቦት ኣብ ዝሃቦ መግለጺ ብዛዕባ ቻይና ኣብ ሉዓላዊ ግዝኣታ እተካይዶ ንጥፈታት ብፊሊፒንስ ዝወሃብ ዘሎ መግለጺታት ንዘሎ ብምትፍናን ዝዕርግን መቐጸልታ ናይቲ ንቻይና ንምጽላም ዝካየድ ዘሎ ዘመተን ከም ዝኾነ ብምጥቃስ እዚ ንዝኾነ ኣካል ከም ዘየርብሕ ኣረዲኣ። ክሲ ፊሊፒንስ ካብ ሓቂ ዝረሓቐ ምዃኑ ዝሓበረ እቲ ኣፈኛ ደይ መደይ ኢልካ ንርእይቶ ኣህጉራዊ ማሕበረሰብ ኣብ ልዕሊ ቻይና ንምጥምዛዝ ዝተወስደ ከም ዝኾነ ብምግላጽ ደው ክብል ጸዊዑ። ኣብዚ ቻይና ዝሰፍሐ ክፋሉ ሉዓላዊ ግዝኣታ ምዃኑ እትገልጾ ስትራቴጂካዊ ማያት ኢንዶኔዥያ፣ ፊሊፒንስ፣ ማሌዥያ፣ ቪየትናምን ብሩናይን እውን እጀታ ከም ዘለዎን ከም ዝምጎታ ዝጠቐሱ ጸብጻባት ኣሜሪካ ከም ኣካልቲ ንገስጋስ ቻይና ንምድራት ተካይዶ ዘላ ዘመተ ምስ ከም ፊሊፒንስ ዝኣመሰላ ሃገራት ዞባ ዘለዋ ጸጥታዊ ውዕላት ብምሕዳስ እትገብሮ ዘላ ምትእትታው ኣዛይዳቶ ከም ዘላ እዩ ዝግለጽ። ጸጥታዊ ኩነታት ምብራቕ ኤውሮጳ እናኸረረ ኣብ ዝመጻሉ ዘሎ እዋን ፖላንድ ኣብ ወታደራዊ ጽላት እትገብሮ ወፍሪ መሊሳ ከተዕብዮ ምዃና ኣፍሊጣ። ኣብ ዝሓለፈ ዓመት ጽላት ምክልኻል ንምድልዳል 34 ቢልዮን ዶላር ዝሰልዐት ፖላንድ ኣብ 2024 ነቲ ባጀት ብዕጽፊ ከተዕብዮ ከም እትኽእል ኣሚታ ኣላ። እታ ሃገር ድሮ ዝተራቐቐ ኣጽዋርን ነፈርቲ ኲናትን ትሽምት ከም ዘላ ጸብጻባት የረድኡ። ንዩክሬን ገዚፍ ወታደራዊ ደገፍ ካብ ዝገብራ ኣባላት ኔቶ ዝኾነት ፖላንድ ምስ ቤላሩስ ኣብ ዘደባባ ከባቢታት ጽዑቕ ወታደራዊ ምንቅስቓሳት ተካይድ ከም ዘላ ይሕበር። ከም ኣካልቲ ወፍሪ ኣብቲ ከባቢ ንዝጸንሐ ቁጽሪ ሰራዊታ ካብ ዝሓለፈ ዓመት ክብ ከም ዘበለቶ ብሰንኩ ድማ ምስ ቤላሩስን ሩስያን ዝጸንሓ ምትፍናን መሊሱ ከም ዝኸረረ ናይ ቀረባ ተዓዘብቲ ይገልጹ። ብመሰረት ሓበሬታ ሚኒስትሪ ምክልኻል ሩስያ ምስ ሃገሩ ኣብ ዘዳው ከባቢታት ምብራቕ ኤውሮጳ ዝተዋፈረ ቁጽሪ ሰራዊት ኔቶ ብዕጽፍታት ዛይዱ ከም ዘሎ ተፈሊጡ። ሩስያ ካብቲ ምንቅስቓስ ክመጽእ ዝኽእል ስግኣት ንምምካት ኣቐዲማ ኣብ ቤላሩስ ኒክለሳዊ ኣጽዋር ከም ዝዋደደት ይዝከር። ኣብ ሕቡራት መንግስታት ኣሜሪካ ካብ ዓዋፍ ናብ ከብቲ ክመሓላለፍ ጀሚሩ ዘሎ ኢንፍሉዌንዛ ጥዕናዊ ሻቕሎት ፈጢሩ። እቲ ብH5N1 ብዝተሰመየ ቫይረስ ዝመሓላለፍ ሕማም ኣማኢት ከብቲ ተለኺፈን ምህላወን ዝጠቐሱ ክኢላታት ጥዕና ኣሜሪካ እቲ ሕማም ናብ ሰብ ከይመሓላለፍ ሰጊኦም ከም ዘለዉ ሓቢሮም። በዚ ድማ ሰሜን ካሮላይና፣ ቴክሳስ፣ ኦሃዮ፣ ካንሳስ፣ ኮሎራዶን ሚቺጋንን ኣብ ዝርከበን ክፍላተ ሃገር ናይ መጠንቀቕታ ኣዋጅ ተመሓላሊፉ ኣሎ። በቲ ጥዕናዊ ክስተት ዝተሻቐለት ኮሎምቢያ እታው ፍርያት ጸባን ስጋን ኣሜሪካ ክትውንዝፍ እንከላ ሜክሲኮን ካናዳን ዝርከበን ጎረባብቲ ሃገራት ከኣ ኣብቲ ፍርያት ልዑል ቁጽጽር ክካየድ ኣዚዘን ኣለዋ። ኢንፍሉዌንዛ ኣዕዋፍ ናብ ሰብ ክመሓላለፍ እንተጀሚሩ ሳዕቤናቱ ቀሊል ከም ዘይከውን እዮም ክኢላታት ጥዕና ዘጠንቅቑ። ብ12 ግንቦት ኣብ ምዕራባዊ ሸነኽ ኢንዶኔዥያ ዝወቕዐ ዝናብ ብዘስዓቦ ዕልቕልቕ ብውሕዱ 43 ሰባት ከም ዝሞቱ ካብቲ ከባቢ ዝተፈነወ ዜና ኣረዲኡ። በቲ ኣብ ደሴት ሱማትራን ከባቢኣን ዘጋጠመ ተፈጥራዊ ሓደጋ ዓሰርተታት ዳህዮም ጠፊኡ ብምህላው ቁጽሪ ምዉታት ክዛይድ ከም ዝኽእል ሰብ መዚ ስርሒት ምድሓን ህይወት ኢንዶኔዥያ ኣሚቶም። ኣብ ትሕቲ ቅርጺ እውን ከቢድ ዕንወት ከም ዝወረደ ዝገለጹ እቶም ሰብ መዚ ኣሽሓት ሰባት ከም ተመዛበሉ ኣፍሊጦም። ቅድሚ ክልተ ሳምንታት ኣብ ደሴት ሱማትራን ከባቢኣን ብዘጋጠመ ተመሳሳሊ ሓደጋ ህይወት ልዕሊ 30 ሰባት ከም ዝጠፍአን ንዋታዊ ዕንወት ከም ዝሰዓበን ጸብጻባት ይጠቕሱ። ኢንዶኔዥያ ብዕልቕልቕ ምህማም መሬትን ምንቅጥቃጥ ምድርን እሳተ ጎመራን ካልእ ባህርያዊ ሓደጋታትን ሕልፊ ካልኦት ሃገራት ከም ትጥቃዕ ይግለጽ። ዝኸበርኩም ተኸታተልቲ ዜና ንምፍጻም ኣርስታቱ። ኣብ ዝሓለፈ ናይ ናጽነት ዓመታት ኣብ ዝርግሕን ምዕባልን ኣገልግሎት ጥዕና ዓቢ ገስጋስ ከም ተመዝገበ ተሓቢሩ። ጨንፈር ትምህርቲ ዞባ ዓንሰባ ንተምሃሮ መምህራንን ወለድን ማእከል ዝገበረ ዓውደ ዘተ ወዲቡ። ፌስቲቫል ተምሃሮ ዞባ ደቡብ ኣብ ስታድዮም መንደፈራ ብውዑዕ መንፈስ ተዛዚሙ። ሰራዊት እስራኤል ኣብ ራፋሕ ዘካይዶ ደብዳብ ብዝሓየለ መልክዑ ኣብ ዝቐጸለሉ ነበርቲ ክጉዕዙ ተወሳኺ ትእዛዝ ኣመሓላሊፉ። ኣብ ሞዛምቢክ ዝንቀሳቐሱ ዕጡቓት ጉጅለታት ኣብ ሰሜናዊ ሸነኽ እታ ሃገር ንዘካየድዎ መጥቃዕትታት ከም ዘዛየዱ ተቓሊሑ። መንግስቲ ፊሊፒንስ ንሰላምን ጸጥታን ዘቐድም ስጉምቲ ክወስድን ካብ ዘይሓላፍነታዊ መግለጺታት ክቑጠብን ቻይና ጸዊዓ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተርፉ መደባትና ብሩክ ምሸት።